ህያውቲ እየ። ክብሪ ኣምላኽ ድማ ኣሜን በኢየሱስ ስም። ሃሌሉያ። ጋሕ እንዳበለኒ እዩ። እዚ ብሩኽ ወደይ ድማ እግዚኣብሔር ኣምላኽ ዘተስኦ ብሩኽ እዩ እሞ ኣእምሮኡ ይባረኽ፣ ኣገልግሎቱ ይባረኽ። ጎይታ ኢየሱስ ክርስቶስ ብቕድሜኻ መራሒ፣ ብድሕሬኻ ኮካቢ፣ ብየማነ ጸጋምካ ዋልታን ድርዕን ኮይኑ ንነገራትካ ኩሉ ይሕለፎ። እስኻ በረኸትና ኢኻ፣ በረኸትና ኢኻ። ጎይታ ነቲ ንእስነትካ ድማ ይጠቐመሉ እሞ ንእስነትካ ከይገዝኣካ ዓቢ ክትከውን ኣብ ቅድሚ ኣምላኽ ንእስነትካ ከይገዝኣልካ ይጽልየልካ። ጎይታ የሱስ ጸግኡ ከብዝሓልካ፣ ንልብኻ ክሕልዎ። እቲ ዝበሃለካ ድማ ንኽብርኻ እዩ። እቲ ዝበሃለካ ድማ ንልዕልናኻ እዩ። ኣብ በረኽትታታት ክትረአ ኢኻ። ኣብ በረኽቲ፣ ኣብ በረኽቲ። ክብሪ ንኣምላኽ ይኹን። ኣዝየ እየ ሓበን ተሰሚዕኒ ንዓኹም ብምርኣየይ ድማ። ኣታ ኣምላኽና ሰብ ኣለዎ። ኣታ እዛ ምድርና እዛ ኤርትራ ሰብ ኣለዋ ኢለ በቃ።